ሰላም ክቡራት ተዓዘብትና፣ ተስፋልደት መብራህቱ ዘዳለዎ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ምክትታልኩም ድማ ብኽብሪ ይዕድም። መበል 99 ጂሮ ዲ ኢጣልያ ትማሊ ራብዓይ መድረኽ ኣሰላሲሉ ነይሩ። ኣብዚ መድረኽ ኤርትራዊ ተቐዳማይ ክለብ ዳይመንሽን ዳታ መርሃዊ ቅዱስ ድማ ደረጅኡ ኣመሓይሹ። ኣብዚ ትማሊ ካብ ካታንዛሮ ተበጊሱ ኣብ ፕሪያ ኦማራ ዝወድአን 200 ኪሎ ሜትር ርሕቀት ዝሸፈነን መድረኽ ተቐዳደምቲ ካብ ዝሓለፉ ሰለስተ መድረኻት ብተዛማዲ ዝተፈተንሉ መድረኽ እዩ ነይሩ። ኣብ ደቡብ ኣፍሪቃዊት ክለብ ዳይመንሽን ዳታ ጽቡቕ ቦታን ሽምን ሒዙ ዝርከብ ኤርትራዊ መርሃዊ ቅዱስ ድማ ኣብዚ መድረኽ ዝበለጸ ግዜ ብምምዝጋብ ኣብቲ ንብሉጽ መንእሰይ ተቐዳዳማይ ዝካየድ ዘሎ ውድድር 13 ደረጃታት ብምምሕያሽ ካብ መበል 20 ናብ ሻውዓይ ተርታ ክመጽእ ክኢሉ ኣሎ። ዝሓለፈ ዓመት ነቲ ብርሕቀቱን በዳህነቱን ዝፍለጥ ናይ ሓደ መዓልቲ ውድድር ሚላኖ ሳንሪሞ ዝወደአ መርሃዊ ኣብዚ ውድድር ከምዚ ዓይነት ደረጃ ከመሓይሽ ምኽኣሉ ኣብዚ ዓመት እውን ብቕዓቱ ኣተኣማማኒ ከም ዘሎ ዘነጽር እዩ። ነዚ ናይ ትማሊ መድረኽ ተቐዳዳማይ ላምፕረ መሪዳ ዲያጎ ኦሊሲ ተዓዊትሉ። መርሃዊ ኣብዚ ሓያል መድረኽ ካብዚ ቀዳማይ ዝወፀ ኢጣልያዊ ኣስታት 1 ደቂቕ ጥራይ ደንጉዩ ውድድሩ ፈጺሙ። ኣብ ውድድር ብሉጽ መንእሰይ መርሃዊ ቅዱስ ካብ ቀዳማይ ዘሎ ቦብ ጆንግላድሽ ብ2 ደቓይቕ ድሒሩ ሻውዓይ ተርታ ሒዙ ኣሎ። ክለብ ዳይመንሽን ዳታ እውን እንተኾነ ትማሊ ሒዛቶ ካብ ዝነበረት መበል 18 ተርታ ናብ መበል 11 ደረጃ ሓኺራ ኣላ። መበል 99 ጂሮ ዲ ኢታልያ ሎሚ እውን ካብዚ ናይ ትማሊ መድረኽ ብዘይፍለ ኣስታት 233 ኪሎ ሜትር ርሕቀት ብምሽፋን ኣብ ቤኔቬንቶ ዝውዳእ ሓያል ውድድር ከካይድ እዩ። ኣብዚ መድረኽ እውን ኣብ ደረጃ ኩለን ማልያታት ለውጢ ክመጽእ ትጽቢት ተንተንቲ ናይዚ ውድድር ኮይኑ ኣሎ።